መዝገብ ነባርነት ዞባ ማእከል ልዕሊ 80% ከም ዝተጻፈፈ ተገሊጹ። ከይተመዝገበን ከይተጻፈፈን ዝጸንሐ ሰነዳት ነባርነት ዞባ ማእከል ንምጽፋፍ ክካየድ ዝጸንሐ መስርሕ እቲ ልዕሊ 80% ነበርቲ ዞባ ማእከል ሰነዳታ ከም ዝተጻፈፈ ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ ንጋዜጣ ሓዳስ ኤርትራ ሓቢሮም። ካብ ትጠፍእ ዳርጋ 30 ዓመት ዝገበረት ሓወልቲ ተመሊሳ። ምስሊ ሻምብቆ ዝጻወት ዘሎ ናይ ግሪክ ኣምላኽ ዝሓዘት ሓወልቲ ካብ ትጠፍእ 28 ዓመት ድሕሪ ምግባራ ብሓደ ግዜ ናብ ክፍሊ ሉዊስቪል ሜትሮ ፓብሊክ ኣርት ከም ዝመለሳ ማዕከናት ዜና UPI ሓቢሮም። ሰላም ሰላም ተኸታተልቲ ሲነማ ሰመረ፣ ኣብ ዘለኹሞ ሰላም ክትህልውልና እናተመነና፣ እዋናውን ተኣማማንን ሓበሬታ ናባኹም እነብለሉ ትሕዝቶ ከም ዝውን ኣሎ እንሆ ንፍልም። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተክሮ ብምግባር ዝተፈላለየ ይበቅዕ ዝበልናዮ መደባት ናባኹም እነቕርበሉ መደብ እዩ። ሓደስቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ሰናይ ምክትታል ንትሕዝቶ ሲነማ ሰመረን መደባት ከም ዝውን ኣሎን። መዝገብ ነባርነት ዞባ ማእከል ልዕሊ 80% ከም ዝተጻፈፈ ተገሊጹ። ከይተመዝገበን ከይተጻፈፈን ዝጸንሐ ሰነዳት ነባርነት ዞባ ማእከል ንምጽፋፍ ክካየድ ብዝጸንሐ መስርሕ ናይ ልዕሊ 80% ነበርቲ ዞባ ማእከል ሰነዳታ ከም ዝተጻፈፈ ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ ንጋዜጣ ሓዳስ ኤርትራ ሓቢሩ። ኣቶ ቴድሮስ ኣብ ዝሃቦ ሓበሬታ ኣብ 2023 ኣብ ቤት ጽሕፈት ህዝባዊ ምዝገባ 43,220 ጉዳያት ከም ዝተመዝገበ፣ መረጋገጺ ወረቐት ምስክር ናብ ስርዓተ ኮምፒውተር ካብ ዘሰጋግር ድማ ኣብ ዝሓለፈ 20 ዓመታት ኣስታት 600,000 ሕጋዊ ሰነዳት ከም ዝተዓደለ፣ ካብዚ እቲ 92% መረጋገጺ ዕለተ ልደት ከም ዝነበረ ኣረዲኦም። ኣቶ ቴድሮስ ወሲኹ ብዛዕባ ህዝባዊ ምዝገባ ሓበሬታ እትህብ ናይ ሞባይል ኣፕሊኬሽን ከም ዝተዳለወት ብምግላጽ፣ ኣብ መዝገብ ኣስማት ዝጸንሐ ፍንው ኣካይዳ ንምቁጽጻር ካብቲ ኣብ መዝገብ ዘሎ ልዕሊ 30,000 ኣስማት ወጻኢ ሓድሽ ሽም ምቕባል ካብ ወርሒ መጋቢት 2023 ደው ከም ዘብልዎ ብምግላጽ፣ ኣብ ኣስማትን ኣተሓሕዝኡን ንዘሎ ጸገማት ፍታሕ ንምንዳይ ድማ ተመክሮ ካልኦት ሃገራት ብምውካስ ዝተዳለወ እማመ ናብ ሚኒስትሪ ፍትሒ ከም ዘቕረበ ሓቢሮም። ኣቶ ቴድሮስ ኣብ መወዳእታ ውሁድ ስርዓተ ሓበሬታ ዞባ ምምዕባልን ምሕዳስን ዓቕሚ ሰብ ምምዕባል ኣብ ምምሕዳራት ከባቢ ማሕበረ ቁጠባዊ ትሕዝቶ ምንጻርን መፍለዪ ወሰናስን ዝሓዘ ካርታ ምድላውን ጂኦግራፊያዊ ዝርግሐ ኣብያተ ትምህርቲ ዞባ ምስ ምሉእ ሓበሬትኡ ምውዳድ ዝኣመሰሉ ስራሓት ኣብ መጻኢ ምስልሳል ናይቲ ክፍሊ ዕማም ምዃኑ ገሊጹ። ካብ ትጠፍእ ዳርጋ 30 ዓመት ዝገበረት ሓወልቲ ተመሊሳ። ምስሊ ሻምብቆ ዝጻወት ዘሎ ናይ ግሪክ ኣምላኽ ዝሓዘት ሓወልቲ ካብ ትጠፍእ 28 ዓመት ድሕሪ ምግባራ ብሓደ ዜጋ ናብ ክፍሊ ሉዊስቪል ሜትሮ ፓብሊክ ኣርት ከም ዝመለሳ ማዕከናት ዜና UPI ሓቢሮም። ነዛ ሓወልቲ ናብ ሉዊስቪል ሜትሮ ፓብሊክ ኣርት ከም ዝምለስ ዝገበረ ዴቪድ ረር ዝተባህለ ሰብ ነዛ ሓወልቲ እቲ ኣብ ፕሮጀክት ምሕዳስ በልቨርደ ዝሰርሕ ዝነበረ ወላዲኡ ብ1996 ናብ ቤቶም ከም ዘምጽኦ ብምሕባር ብዛዕባ እቲ ሓወልቲ ወላ ሓንቲ እንዶ ከም ዘይነበሮ ገሊጹ። ሓብቱ ንዴቪድ ረር ብወገና እዚ ሓወልቲ እንታይ ምዃኑ ወላ ሓንቲ ኣፍልጦ ኣይነበረንን፣ ናይ ሓደ ሻምብቆ ዝጻወት ዘሎ ምስሊ ብምባል እዚ ኣርት እዩ ይብል ነይረ ክትብል ገሊጻ። ንዴቪድ ረር ነዚ ሓወልቲ ስለምንታይ መሊስካዮ ዝብል ሕቶ ምስ ቀረበሉ፣ ኣብ ወርሒ ታሕሳስ ብዛዕባ ታሪክ ናይቲ ሓወልቲ ዳህሳስ ክገብር ምስ ጀመርኩ፣ ኣብ ዳህሰሰይ ድማ ክፍሊ ሉዊቪል ሜትሮ ፓብሊክ ኣርት ንናይ ስነ ጥበበኛታት ቻርሎት ፕሪስ ስራሓት ይደልዩ ከም ዘለዉ ተረዲኤ ክብል መለሰ። ዳይሬክተር ኢንዱስትሪ ጥበብን ፈጠራን ዝኾነ ጀሲካ ብወገና፣ "ሰላም፣ ናትኩም ዝኾነ ነገር ምሳና ኣሎ" ኢሉ ጽሒፍልና። እዚ ንብረት ናባና ከምጽኦ ልዑል ተገዳስነት ነይርዎ። ንሕና እውን ናብቲ ዝግብኦ ቦታ ብምምጽኡ ሕጉሳት ኢና ክትብል ገሊጻ። ጀሲካ ወሲኻ፣ እዚ ሽሕ እኳ እዚ ሓወልቲ ብዘይግቡእ ኣተሓሕዛ ንሰለስተ ዕቑድ እንተጸንሐ ኣብ ጽቡቕ ኩነታት እዩ ዝርከብ ኢላ። ነዚ ሓወልቲ ናብ ዝግብኦ ቦታ ዝመለሰ ዴቪድ ረር፣ ነዚ ሓወልቲ ናብቲ ዝግብኦ ቦታ ብምምለሰይ ሕጉስ እየ ክብል ገሊጹ። ዝኸበርኩም ተኸታተልቲ ሲነማ ሰመረ፣ ቅድሚ ናይ ሎሚ ትሕዝቶና ምዝዛምና ብዛዕባ ኣፍሪቃ ከምዚ እውን ኣሎ ክንብለኩም። ቅድሚ ዝኾነ ካልእ ሰብ ንሕቡራት መንግስታት ኣሜሪካ ዝበጽሐ ወዲ ማሊ ኣቡባካሪ ካልኣይ ምዃኑስ ትፈልጡ ዶ? ኣቡባካሪ ካልኣይ ብ1311 ባሕሪ ሰንጢቑ ምስ ደቀባት ኣሜሪካውያን ንግዲ የካይድ ነይሩ። ኣቡባካሪ ካልኣይ ኣብ ኣሜሪካ ሰባት ረኺቡስ ንግዲ ይፍጽም ብምንባሩ ንኣሜሪካ ዝዳሰስኳ ኣነ ኢሉ ኣይፈልጥን። ነቶም ኣብኡ ዝጸንሕዎ ኣሜሪካውያን ደቀባት ከኣ ከም ዘለውዎ እምበር ቀያሕቲ ህንዳውያን ኢሉ ይጽዋዖም ኣይነበረን። ኣቡባካሪ ካልኣይ ኣብ ዘመን ካብ ዝነበሩ ሰባት ምስቶም ሃብታማት ሰብ ጸጋ ዝበሃሉ ዘስርዖ ኣታዊ ዝነበሮ ወዲ ማሊ እዩ ነይሩ። ክቡራት ተኸታተልትና፣ ጋዜጣ ሓዳስ ኤርትራ ንሓበሬታ ውድብ ጥዕና ዓለም ተወኪሳ ብዛዕባ ወቕዒ ዘቕረበቶ ወስ ክንብለኩም። ብደረጃ ዓለም ዓመታዊ ብሰንኪ ወቕዒ ዝሰቐ 15 ሚልዮን ይበጽሕ። ካብዚኦም እቶም 5 ሚልዮን ህይወቶም ክስእኑ እንከለዉ፣ እቲ ዝተረፈ 5 ሚልዮን ድማ ቀዋሚ ስንክልና ኣጋጢምዎ ንስድራ ቤትን ማሕበረኮምን ጾር ኮይኑ ይተርፍ። ወቕዒ ኣብ ትሕቲ 40 ዕድሚኦም ሰባት ብዙሕ ልሙድ ኣይኮነን። ምስ ዘጋጥም ግን ቀንዲ ጠንቂ ናይ ልዑል ጸቕጢ ደም እዩ ዝኸውን። ናይ ማዕጺድ ቅርጺ ዝሓዘ ቀያሕቲ ዋህዮታት ደም ካብ ዘለዎም ህጻናት እቶም 8% ወቕዒ ከም ዘጋጥሞም ይግለጽ። እዚ ዓይነት ዋህዮ እዚ ብፍላይ ኣብቶም ብርቱዕ ሕማም ኣኒምያ ዘለዎም ህጻናት ብብዝሒ እዩ ዝረአ። ልዑል ጸቕጢ ደምን ብብዝሒ ፍርያት ትንበኾ ምጥቃምን እቲ ዝዓበየ ጠንቂ ወቕዒ ምዃኑ ይጥቀስ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ዝተፈላለየ ትሕዝቶ ናባኹም እነብለሉ መደብ ከምዚ እውን ኣሎ። በዚ ክንዛዝም ትሕዝቶ ከምዚ እውን ኣሎ። ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለየ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታትን ነቕርበሉ መደብ ኮይኑ፣ ኣብ ኤርትራ ተክሮ ብምግባር ዝተፈላለየ ይበቕዑ ዝበልናዮም መደባት ናባኹም እነቕርበሉ መደብ እዩ። ሓደስቲ መደባት ከምዚ እውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኽበና እናበልና ንሰናበተኩም። ብሩኽ ቀነም።